ፍልልይ ናይ ሓቅን ሓሶትን እንታይ እዩ? ሰላም። ሓቅን ሓሶትን ክልተ ዘይመሳሰላን ዘይሳነያን ጠባያት እየን። ሓቂ ዘለዎ ወይ ሓቂ ዝዛረብ ሰብ በጥ ኢሉ ይሓድር፣ ርእሰ ምትእምማን ክህልዎ እንከሎ፣ ሓሶት ዘለዎ ወይ ዝዛረብ ሰብ ግን ብኣንጻሩ በረግ በረግ ይብል፣ ቀወምቲ ዓርከ መሓዙት የብሉን፣ ቀሲኑ እውን ሓዲሩ ኣይፈልጥን። ሓቂ ቅንዕና፣ ግርህና፣ ግሉጽነት፣ እምነት፣ ቅሳነት ዝብሉ መግለጺ ክውንን እንከሎ፣ ሓሶት ድማ ብተንኮል፣ ክፍኣት፣ ሕብእብእ፣ ሻቕሎት ተባዒጡ ይዳሎ። እሞ ብመልክዕ ግጥሚ እስከ ንኽልቲኦም ነስተማቕሮም፣ ብድሕሪኡ ነብስና ንገምግም። እሞ እተን ግጥምታት ቀጺለን ክቐርባ እየን። እቲኣ ቀዳመይቲ ብሓቂ ክንጅምር ኢና። ኣየ ሓቂ እያ ትብል። ብድሕሪኡ ድማ ኣብ ሓሶት ምንባር ዝብላ እየን። ኣስተማቕርወን፣ ኣሰላስልወን። ብሉጽነተን ርኢና ድማ እቲ ዝሓሸ ክንጥቀመሉን ከነተግብሮን ንዓና ምልከት ማለት እዩ። ኣየ ሓቂ፣ ሓይልኺ ኣዝዩ ዝበርትዐ፣ ምጉትኪ ወትሩ ምስ ረትዐ፣ ኣማኒኺ ንግዚኡ እንተነብዐ፣ ዘንግኺ ጎቢጡ ሓሳዊ እንተጠርዐ፣ ቦሎኽ ኢልኪ ዝያዳ ትደምቂ፣ ኣብ ዝባን ሓሳዊ ሓደጋ ትወድቂ። ሽዑ ክልተ ሳዕ ተዛርቢ ንተዓዛቢ፣ ቁም ነገርኪ ማንም ንኽፈልጦ ትቕስቢ፣ ደላይኺ እውን የመስግነኪ ብልቢ። ኣየ ሓቂ፣ ክብርቲ ኢኺ ልዕሊ ኣልማዝ ልዕሊ ዑንቂ፣ ዘይትነጽፊ ስንቂ ዘይትዘልቂ ዕጥቂ፣ ኣባኺ ዝኣምን ዕድለኛ እዩ ብሓቂ። ኣየ ሓቂ። ኣብ ሓሶት ምንባር። በቃ ሓቂ ክዝረብ ነይተኻእለ፣ ብሰበብ ሓሶት ዓብለለ፣ ንነብሱ ረሲዑ ኣብ ዕንክሊል ሓሶት ይዕሽዋ ብዘይኮኖ በቃ ይህውትት። ፍቕርን ሓሶትን ዘይመካይድቲ፣ ስኒትን ሓሶትን ዘይመዛትይቲ ይራጸማ ለይቲ ምስ መዓልቲ። ስኒት ትሃድም ካብ ሓድሕድ፣ ፍቕሪ ትስወር ካብ ሓድሕድ። በቃ በለካ ልኽዓካ ሃተውተው ስቕ ኢልካ፣ ዘይበጻሕካዮ ዘይኮንካዮ፣ ንሸዓ ትዕሽዋ ንነብሲ፣ ትምህዝ ትዳሎ መመሳመሲ፣ ንንእለታ ተመኽኒ፣ በቃ ነታ ደቂቕ መህደሚ፣ ካን ቅንዕና ትሃድም፣ ፍቕሪ ሕውነት ዘይሕለም። ሓሶት ተሃኒጹ ብሓሶት ይድረብ፣ ንፋስ ምዃኑ ተደጊሙ ዘይዝረብ። ወይ ሓሶት፣ ፍቕሪ ክብንቁር ዝተዓጥቀ፣ ሰባብ ሰራም ምስ ደቂ ሰባት ዝያዳ ዝጠበቐ። ከመይ ጌርካ ምስኡ ይምከር? ንሕስረት ንሓጢኣትካ ዶ ይንበር? ወይ ኣብ ሓሶት ምንባር፣ ንግዚኡ ኣዳህሊሉ ዘሕፍር፣ ንግዚኡ ኣታሊሉ ዘነውር፣ ንግዚኡ ኣዐሽዩ ዘዋርድ፣ ንፍሽለትካ ወ ዝፈርድ። ወይ ኣብ ሓሶት ምንባር። እሞ ዝኸበርኩም ሰማዕትና፣ ናይ ሎሚ ጽሑፋት በዚ ተዛዚሙ ኣሎ። ኣብ ቀጻሊ ብኻልእ ጽሑፋት ብሰላም የራኽበና። ጠጥዕሙን ሰሰናዩን ንምነየልኩም። ሮቤል ዮሃንስ ዛራ። ወደሓንኩም።